بسم سلاسي بسم آب وولد ومنفس قدوس أهادو أملاك أمين سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቦ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ታሕሳስ ዕለት 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ኣሜን። ዝኽረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ ኣሜን። ወላዲት አምላክ መብርሃን ኣደይ ልሳን አንደበት ክነኒ እንኳዕ ናብ ጻድቃን ቅዱሳን አቡነ ዘርአብሩክን አባ መቃርስን አባ አብራኮስን በዓል በሰላም አብጽሐኩም አብጽሐና አሜን። አቡነ ዘርአብሩክ ሃገርና ኢትዮጵያ ብሉይ ምስ ሓዲስ ዘይጎድላ ብክርስቶስን ብድንግል ኣዲኡን ብኩሎም ቅዱሳን ኪደተ እግሪ ዝተቀደሰት ናይ ቅዱሳን መጸጊዒትን ብዙሓት ቅዱሳን ካብ ሕቁፋ ዘፍረየት ስለ ዝኾነት ዝተባረኸት ሃገር ትበሃል። ኩለን ናይ ሃገርና ክፍልታት ቅዱሳን ኣፍርየን እየን። ብምብራቅ ብምዕራብ ብሰሜን ብደቡብ ዘለው ኣከባቢታት ኩሎም ናይ ቅዱሳን ቤት እየን። ቅዱሳን ብብዝሒ ካብ ዘፍረዩ ኣከባቢታት ሓደ ድማ ምድረ ጎጃም እዩ። ኣብ ኣከባቢ ጎጃም ካብ ዝተለዓሉ ቅዱሳን ድማ ሓደን ስሙ ጥዑም ጻድቅ አቡነ ዘርአብሩክ እዮም። አቡነ ዘርአብሩክ በብዙሕ ጎደና ዝተፈልዩ አቦ እዮም። ንምጥቃስ ዝኣክል ቁጽሪ ሓደ ብታሪኽ ንዓለም ከቢቦም ዝሓዙ ክልተ ጉሩማን ኣራዊት ብሄሞትን ሌዋታንን ኣስናን ቆጺሮም ይቕረታ ንተመን ንገበል ማለት እዩ። ኣስናን ቆጺሮም ብዙሕ ምስጢራት እውን ተመልኪቶም ተመልሱ። ካልኣይ እዞም ጻድቅ ኣብ ግዜ ልደቶም ዓይነ ስውራን አብሪሆም እዮም። ንባዕሎም ድማ ነዚ ናይ ግፍዒ ዓለም ንኸይርእዩ ጸልዮም ኣዒንቶም ከም ዝጠፍእ ገበሩ። ሳልሳይ መጽሓፍ ቅዱስ ከም ዝብል ቅዱስ ኢያሱ ኣብ ገባኦን ንፀሓይ ኣቆይሙ እዩ። አቡነ ዘርአብሩክ ግን ብጥበብ እግዚአብሔር ንፀሓይ ን5 ዓመት ኣቆምዋ። ራብዓይ እዞም ጻድቅ ካብ ብዝሒ ንጽህናኦም 12 ክንፊ መንፈሳዊ ክንፊ ተዋሂብዎም ነበረ። ካብዚ ብዝተረፈ ብዝተፈለየ ድማ ብጾም ብጸሎት ብትሕርምትን ብስብከተ ወንጌልን ፍጹም ጽሙድ ነበሩ። እዞም ጻድቅ ዝተወልዱ ኣብ 16 ሚእቲ ክፍለ ዘመን ኣብ ውሽጢ ጎጃም ክኸውን ከሎ ኣቦኦም ድማ ክርስቶስ ኣዲኡ ድማ ማርያም መጎሳ ይበሃሉ። ኣቦኦም ደመ ክርስቶስ ኣዲኦም ድማ ማርያም መጎሳ ይበሃሉ ወለዶም። ወለዲ ብስብከት ውላድ ተማህሊሎም ነዚ ዝተቀደሰ ፍረ ረኸቡ እሞ ጸጋ ኢየሱስ በልዎ። ካብ ኢየሱስ ክርስቶስ ስለ ዝተውሃቦም ቀጺሎም ንዝወለድዎ ድማ ተስፋ ኢየሱስ በልዎ። እዚ ድማ ናይዚ ጻድቅ ንእሽቶ ሓዉ እዩ። ብሒደት ግን ስም ናይ ጸጋ ኢየሱስ ብፍቃድ እግዚአብሔር ናብ አቡነ ዘርአብሩክ ናብ ዘርአብሩክነት ተቀየረ። ነዞም ጻድቅ ስመ ጥዑም ካብ ዝገበሮም ስራሖም ኣብ ዘመነ አጼ ሱስንዮስ ዝሰርሕዎ ቀዳምነት ይወስድ። እዚ ነገር ከምዚ እዩ። ኣብ 1598 ዓመተ ምህረት ኣብ ኢትዮጵያ ዝነገሱ አጼ ሱስንዮስ ጴጥሮስ ወይ ከዓ ፔድሮ ምስ ፓኤዝ ዝበሃል ፈረንጂ መናፍቅ ብዝፈጠርዎ ዕርክነት ንሃይማኖቶም ለወጡ። ካቶሊክ ወይ ከዓ ሮማዊ ድማ ኾኑ። ድሓር ድማ አልፎንሱ ሜንዴዝ ዝብልዎ እሾኽ መጺኡ ንኩሎም ህዝቢ ናይ ኢትዮጵያ መናፍቅ ክኾኑ ምስ ንጉስ መኸረ። ንግዚኡ ኣብቲ ኣከባቢ ቤተ መንግስቲ ዝነበሩ መሳፍንቲ ተሓዋወሱ። እናጸንሐ ግን እቲ ዜና ኣብ መላእ እታ ሃገር ተሰምዐ። ብፍላይ ኣብ 1611 ኣብ ኣመንቲ ተዋህዶን ኣብ ማእከል እቲ መናፍቅ ንጉስን እቲ ነገር ተኻሪሩ ጳጳስ አቡነ ስምዖን ኣብ ጠዳ ምቕታሎም ተሰምዐ። ኣብዚ ግዜ ሓረስታይ ካብ ሕርሽኡ ሰበይቲ ካብ
ክሽንአ ካህን ካብ መቅደሱ ነጋዶ ድማ ካብ ዕዳግኦም ክናወፁ ስለዝቀንዐት ሃይማኖቶም ደሞም አፍሰሱ ኣብ በዓቲ ዝተወሰኑ ብሽሕ ዝቁፀሩ ቅዱሳን እውን ወፂኦም ተሰየፉ። ኣብዚ ግዜ ድማ ናይ ግሺ አቡነ ዘርአብሩኽ ንዳዊቶም ሒዞም ንሰማዕትነት ከዱ። ኣብ ኣባይ ወሓዚ ምስ በጽሑ ድማ ንዳዊቶም ናብቲ ውሽጢ ወሓዚ ደርበይዋ። ተሳጊሮም ድማ ኣብቲ ኣደባባይ ናይ ንጉስ ደንቀዝ በጽሑሞ። ኣብቲ ግዜ ልክዕ ከም ናይ በዓል ፍቅርተ ክርስቶስን ወለተ ጴጥሮስን ንሶም ድማ መጠራ በጽሑ። ንጉስ ድማ ከይቀተሉ ከም ዝእሰሩ ገበረ። ኣብ ጸልማት እስር ቤት ድማ 5 ዓመታት ምስ ኣሕለፉ ውዑይ ምግቢ የምጽእሎም ነበሩ። ንሶም ግን ምግቦም ሰማያዊ ስለ ዝነበረ ኣይተንከፍሎምን። ድሕሪ 5 ዓመት ድማ እቲ ኩሉ ምግቢ ብተኣምራት ብምውዓዩ ትኪ እናውፅአ ተረኽበ። አቡነ ዘርአብሩኽ ድማ ካብ እስር ቤቶም ተፈትሕሞ። እግዚአብሔር ድማ ኣብ ልዕሊ እቲ ከሓሊ ንጉስ ፈሪዱ ፋሲል ነገሰ፣ ሃይማኖት ተመልሰ። እዞም ጻድቕ ድማ ኣብ ውሽጢ ኣባይ ወሓዚ ዝደርበይዋ ዳዊቶም ከይረሓሰት ረኸብዋ። ተኣምር እዩ። ጎጃም ምስ በጽሑ ድማ ሰይጣን ንዕኦም መሲሉ ከስሕት ስለ ዝረኸብዎ ናብ ውሽጢ ኣስጠምዎ። ብዝተረፈ ዘመኖም አቡነ ዘርአብሩኽ ብዙሕ ተጋድሎም ጥሪ 13 ዓረፉ። ሰራሒ ድንቂ ኣቦ ስለ ዝኾኑ ሎም እውን ኣብ ግሺ ብዙሕ ተኣምራት ይገብሩ ኣለው። በረከተ መሕደረና ንወርሒ ጥሪ ድማ ብሰላም ይብጽሑና ኣሜን። ከምኡውን ኣባ መቃርስ ገዳማዊ መቃርስ ዝብል ቃል ብዮናዊ ልሳን ብፁዕ ከም ንማለት ክኸውን ከሎ ናይ መነኮሳት ሓለቓ ንቅዱስ መቃርስ ወሲኽካ ብዙሓት ቅዱሳን ብስሙ ተጸዊዖምሉ እዮም። ኣብ ነገረ ቅዱሳን ተፈላጢ ካብ ዝኾኑ ሓደን ተጠቃስን ሎሚ እነኽብሮም ኣቦ ክኸውን ከሎ ብዙሕ ግዜ ዘይሰሰይ ቆቁሃ ወይ ከዓ ቆቋሕ ዝበልዕ እናተባሃለ ይጽዋዕ። ናይዚ ምኽንያት ድማ ክንምልከት ኢና። ቅዱስ መቃርስ ኣብ 500 ክፍለ ዘመን ኣብ ምድረ ግብፂ ዝነበረ ፍረ ናይ ዘመነ ጻድቃን እዩ። ቅድሚኡ እቲ ዓብይ መቃርስ ቀሺ መቃርስ ዘቃውን ዝተባሃሉ ኣቦታት ስለ ዝነበሩ ንዕኡ ራብዓይ መቃርስ እናበሉ ምጽዋዕ ዝተለምደ እዩ። ብንእስነቱ ካብ ዓለም ወፂኡ ናብ ገዳም ኣተወ። ቀጺሉ ድማ መንኮሰ። ግን ወረን ሓሜትን ትዕቢትን ፈጺሙ ይጸልእ ስለ ዝነበረ ካብቲ ገዳም ወፂኡ ሰብ ናብ ዘይነብረሉ በረኻ ኸደ። ግን ኣብቲ ኣከባቢ ዝብላዕ ነገር ካብ ገረብ ፍረ ካብ ሳዕሪ ዘርኢ ወልሓደ ነገር ክረክብ ኣይከኣለን። ጸይሙ ኣብ ዝጠመዮ ግዜ ድማ ኦ ንፍጥረት እትምግብ ጎይታ ድራረይ ኣብልዓኒ ክብል ጸለየ እሞ እግዚአብሔር ድማ ንሓንቲ ቆቋሕ ምስ ኣምጽኣሉ በልዐ። ድሕሪ እዚ ድማ መግቡ ቆቋሕ ጥራይ ኮነ። ምሸት ሓንቲ ቆቋሕ ይእዘዘሉ። ንሱ ድማ ኣመስጊኑ እናበልዐ ዘመናት ሓለፉ። እግዚአብሔር ናይዚ ገዳማዊ ዜና ክግለጽ ስለ ዝደለየ ሓደ ናይ ቆስጠንጥንያ መነኮስ ካብ ሃገሩ ተላዒሉ ናብ በረኻ ወረደ። መጽለሊ በዓቲ ምስ ደለየ ድማ ሓደ ኣረጋዊ ባሕታዊ ቆቋሕ ከጽምድ ተመልኪቱ ሰንበደ። መነኮስ ኮይኑ ከመይ ኢሉ ስጋ ይበልዕ ክብል ድማ ሓረቐ። እቲ ነገር ንሊቀ ጳጳሳት መታን ከነግር ድማ በቲ ዝመጻሉ መንገዲ እናተሃወኸ ተመልሰ። ነቲ ናይቲ ሃገር ፓትርያርክ ድማ ኣቦና ሓደ ባሕታዊ እምነትና ከጽርፍ ከምዚ እዩ ኮ ገይሩ ምስ በሎ እቲ ነገር መታን ከረጋግጽ ፓትርያርክ ድማ ሓደ ሰብ ወሲኹ ንኽልቲኦም ለኣኾም እሞ በታ መዓልቲ ድማ ቅዱስ መቃርስ ንመጀመርያ ግዜ 3 ቆቋሕ ኣተውሉ። ጎይታይ ንኽልቲኦም እንታይ ክገብሮም እንዳበለ እቶም መነኮሳት ናብኡ በጽሑ። ደስ ኢልዎ ድማ ንፈጣሪ እናመስገነ ሰሪሑ ኣቕረበሎም። ንሳቶም ግን ነዚ ቅዱስ ንዓቕዎ ኣይንበልዕን በልዎ። ኣባ መቃርስ ድማ ነቶም ዝተጠበሱ ቆቋሕ ኡፍ እናበለ ነፍሲ ዘርአለን እሞ ከም ዝበራ ገበረን። በዚ ዝሰንበዱ መነኮሳት ሰጊዶምሉ እናተጓየዩ ድማ
ናብ ሃገሮም ተመልሱ በቲ ዝሓመይሉ ኣፎም ዓብይ ሰብ ተረኺቡ በረከቱ ኣይሕለፍኩም ክብሉ ሰበኹ እዚ ምስ ተሰምዐ ድማ ፓትርያርክ ምስ ህዝቡ ንጉስ ምስ ሰራዊቱ ክባረኹ ናብቲ በረኻ ወረዱ ግን ቅዱስ መልአኽ ተሰኪምዎ ናብ ብሔረ ህያዋን ክዓርግ ከሎ በጽሑ ዓው ኢሎም ኣባ በረከትካ ናይ ድሕነት ቃልካ በልዎ ኣባ በረከትካ ሕድረልና ናይ ድሕነት ቃልካ ንገረና በልዎ እሞ ንሱ ድማ ይጹም ኣፍክሙ እምነገረ ውዴት ወሃሜት ኣፍኩም ካብ ሓሜት ካብ ነገር ምስራሕ ይጹም ካህናት ትምህርቲ መነኮሳት ትሕርምቲ ኣይተብዝሑ ልቦናኹም ኣይተዓበ ሰላም ንዓኻትኩም ይኹን ኢልዎም ካብ ዓይኖም ተሰወረ ናብ ብሔረ ህያዋን ድማ ኣተወ በረከተ ምሕደረና አሜን። አባ አብራኮስ ገዳማዊ አቦታትና ነዚ ቅዱስ ሓያል መነኮስ ይብልዎ ኣብ 20 ዓመቱ ናብ በረኻ ኣትዩ ን70 ዓመታት ኣብ በረኻ እንዳተጋደለ 9 ዓመት መልኦ ንሰይጣን ድማ ካብ ከባቢኡ ኣርሓቆ ሰይጣን ድማ ንዕኡ ከውድቆ ስለዘይከኣለ እንተኾነስ ካብ ጾሙን ጸሎትን ስግደቱን ንእሽቶ እንተቀነሰለይ ኢሉ ሓድሽ ናይ ፈተና ሜላ ፈጠረ ቀሪቡ ድማ ብጋህዲ አብራኮስ ንስኻ ደኺምካ ኢኻ ግን እኮ ገና 50 ዓመት ዕድመ ኣለኻ በሎ እዞም ቅዱስ ግን ንሰይጣን ኣሕዚንካኒ ኣነኮ ገና 100 ዓመት ዘለኒ መሲሉኒ እዩ ብውሕድ ዝጋደል ዘለኹ ከምኡ ካብ ኮነ እሞ ካብ ዝነበረኒ ጾሙን ጸሎትን ስግደትን ብዕጽፍ ክውስኽየ ምስ በሎ ሰይጣን ሓፊሩ ተመልሰ ቅዱስ አብራኮሮስ ግን ኣብቲ ዘመን ኣብ 9 ዓመቱ ዓረፈ ኣምላከ አበው ቅዱሳን ብምጽንዖም የጽንዓና ካብ በረከቶም ድማ ይዓድለና አሜን። ታሕሳስ 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ መቃርስ ገዳማዊ አባ አብራኮስ ገዳማዊ ብጽዕት ሃና ኣደ እመቤትና አባ በጽንፊዮስ ሰማዕት አባ ሚካኤል ዘቀልሞን ቅዱስ ሩፋኤል ቅዳሴ ቤቱ ወርሓዊ በዓላት ድማ እግዚአብሔር አብ ቅዱስ ሩፋኤል ሊቀ መላእክት ቅዱስ አርሳኒዮስ ጠቢብ ገዳማዊ አእላፍ 99 ነገደ መላእክት ቅዱስ አስከናፍር ሮማዊ 13 ግሁዳን አበው በረከቶም ይሕደረና አሜን። ናይ 13 ቅዱሳን ኣብዚ ይፍጸም በረከቶም ይሕደረና አሜን። ከምኡ ድማ ናይ 14 ታሕሳስ ስንክሳር ንቕጽል አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ናብ ዕለተ ብርሃን ናብ ዓብይ ሰማዕት ቅዱስ መርምህናምን ቅድስቲ ነሳሒትን ዓመታዊ በዓል ብሰላም ኣብጽሕና አሜን። ዕለተ ብርሃን ቅድስቲ ቤተ ክርስቲያን መጽሓፍ ቅዱስን ናይ ቅዱስ ያሬድ ኣስተምህሮን መሰረት ጌራ ነዚ ዕለት ንታሕሳስ 14 ዕለተ ብርሃን ነዚ ሰሙን ካብ ታሕሳስ 14 ክሳብ 20 ዘሎ ድማ ሰሙነ ብርሃን ክትብል ትዝክሮ ብርሃን ብቆሙ ናይ እግዚአብሔር ስሙ ከምኡውን ናይ ባህሪ ገንዘቡ እዩ እግዚአብሔር ብርሃን ስለዝኾነ ጸልማት ድማ ኣብኡ የለን በዛ ዕለት ብርሃን ቤተ ክርስቲያን ነዚኦም ትምህርቲ እግዚአብሔር ብርሃን ምዃኑ ኣምላኽና ኣብታ መጀመርያ ናይ ፍጥረት መዓልቲ ብዕለተ ሰንበት ዲያብሎስ ንቅዱሳን መላእኽቲ ምስ ረበሾም ለይኩን ብርሃን ኢሉ ንብርሃን ምፍጣሩ ነቢያት ኣበው ኣብ ጸልማት ዓለም ኮይኖም መከራ ክበዝሖሎም ከሎ ፈኑ ብርሃንከ ንብርሃንከ ለኣኸልና እናበሉ ምልማኖም መዝሙር ዘዳዊት መዝሙር 42 ፍቕዲ 3 ንልመነኦም ዝሰምዐ ካብቶም 3 ኣካላት ሓደ ወልድ ሓቀኛ ብርሃን ናብዚ ዓለም ምምጽኡ ሉቃስ ምዕራፍ 1 ፍቕዲ 26 ሓምሻይ ኣነ ብርሃን ዓለም እየ ክብል ናይ ባህሪ ብርሃንነቱ ከም ዝነገረና ዮሐንስ ምዕራፍ 9 ፍቕዲ 5 ብርሃነ መለኮቱ ብገሃድ ምግላጹ ማቴዎስ ምዕራፍ 17 ፍቕዲ 1 ብርሃን ንዝኾነት ሕጊ ንወንጌል ከም ዝሰርሓልና
قدما يوحنس معرف كلته فقدي شعته دنجل أمي بيتنا مريم برهان ناي برهان أدوون مخانا لوقاس معرف حدا فقديش إسران شدشتن عبراويان معرف عصر تغلته فقد حدا قدسان برهان مبهالهم ماتيوس حمشته فقدي عصر تربعته نحنا أبقدم كل سب كنبره كمستعززنا ماتيوس معرف حمشته فقدي عصر شدشته كله يذكر نسو فتارينا كريستوس نتسلمات بمحرته سلازر حقلنا دقيمنا نفس المات متان كين خيد إننا لمنا نمسكنا كريستوس برهان ذا أساسل كتسلمته لعل كروبل نبيرك ذات رأي كلاياته سبهوني وقتو أنت سبهوني والقول أنت نمل أب ملكا قدس ناي ملكا يسوسيو بركة يحضرنا شرنتنا مرهاني علم مسكولاتنا يخون أمين سمعت أبا أمونيوس كان أريانوس ناي كريستيان دم كم ماي اندافسسة نبها جرى السنة أبزبت إحا جيزي بزحات سبات تأكيبهم أبتحتي ناي أبا أمونيوس تقميتهم هايمانتكم مهارو رخابهم أمو حيزو قتلهم نأبا أمونيوس دقن أسيرو وسيدو نتاوتاتو مئنتي كسجدن كسوئن أززم أبا أمونيوس جن كونتو نزخنا ناي حنك اللي تيس أوتا نبلاش زخنا نجركا كسمع عيدلن نزر خاصو تاوتاتكا دما كرئ عيدلن إلهم نما كونن أريانوس ملسلو أريانوس دما بزي جيزي بتعمي بقطعات ملئو أبونا بهيوت كلو نابوش تأسات كدر بيو أززم أبونا دما نابت إسات كرمي مدربايوم أيدومن أغرامن بأسرام كلو سلا أريانوس الليلو صلاتهم مس فتسامو دما أريانوس سماليسو نسوون سماعت كم زخون أبلع لئو تنبيت تزاربو دحريو أبا أمانيوس نابتي إسات تورويرم سماعت النتم بعاوت فتسامو ناي عاوت أخليل دما تغناصفو نسقعهم دما إسات كابز نددو بوتا أبزو صعوهم جيزي نايتي إسات نبلبال ولا حانتي أيتن كفو من نبرام كاب سقعهم دما بزوح تأمرات فتفاصيمهم ترأيو بناي أبا أمونيوس تنبيت مسرت دما كان مقنن أريانوس أب مودعتا زمنو بقويتا آمنو سماعت كوينو بخبري عارفو ناي سماعت النت أخليل تقبلم ناي أريانوس تاريخن سماعت النتن أبعلتا عرفتو مقاويت شمانتا يركب بركاتو يحلرنا حساب شلو لما بسلام يصنحنا أمين كمون قدس مرمهنام سماعت إذا سماعت عبيتا كريستيانا عبي بوتا كابزو وهابم عبيتا قدسان سماعتات حديو أفقدو أبياتا كريستيانات كابز سألو قدسان دم حديو عدو أتر أب كبابي فارس كقون كلو أبو سناكريم زبهال نجوس نجسيو عديو ولا أكوا كريستيان انتقنا سلز فرحت جن نكلتي دكا نمر مهنا من ساران كل كريستنا أمهارتهم كلتي أبزع عبيو جزيد ما مس نجوس أبو يوصو يعطو نبرمو عدو بحزن صليت بتي جزيد ما غرزو سارة بلمسي غوالا بلمسي تهارمت مو زفوسا سأنا مرمهن جن غوبز من إسي سلز نبرا 4 ناي كوينات حلقاتات يمرح نبرا باتي جيزي دما أب 400 كفل زمن قدس مرمهنام 4 تخطل تحيزو نهادن نابدر مسوصة مس أبا ماتيوس قدماوي ترخبا إزم صادق نبزح عمتات أبرخا زنبرو أبو إيوم أكالم بصغري سلسة شافنا سنبيدو كهادم كبل زودي أي تفرح أنا أون كما خاناي كريستوس فطور زخون كسبية بلوا نسجن من إيو كريستوس قبل حتى تماما أبا ماتيوس دما مستيرة كريستنا كاب مسارة مهرم ناي كريستوس ناي بهاري أملاخنت نجروا قدوس مرمهنا مجن كريستوس أملاخ انتقينو نحافتي أرحنو اللي أمو بلم أمس أيا بلوا أمو
ኣምፃኣ ድማ እዞም ጻድቅ ድማ ጸሎት ኣብጺሖም ንመሬት ረጊጾም ማይ ኣፍለቑ እሞ በእምነት ብስም ስላሴ ተጠመቑ በሎም። እዚ ቅዱስ ሓፍቱን ሳራን ናይ ኩናት 40 ናይ ኩናት ሓለቓታትን ምስ ተጠመቑ ሳራ ካብ ለምጻ ነጽሀት እሞ ፈጺሙ ድማ ደስ በሎም። ናብ ቤተ መንግስቲ ተመሊሶም ድማ ቅዱስ መርምህናም ምስ ኣዲኡ ምስ ሓፍቱን 40 ተኸተልቱን ክርስቶስ ከምልኹ ጀመሩ። ንጉስ ሰናክሬም ግን ነዚ ነገር ኣብ ሰምዐ ጊዜ ተቆጣዐ። ንሶም ድማ ናብ ጎቦ ሃደሙ። ንጉስ ዝወደይ መንግስተይ ውረስ ኢሉ እንተለኣኸ እምቢ በሉ ስለ ዝተባሳጨወ ከዓ ንቅዱስ መርምህናምን ቅድስቲ ሳራን 40 ወተሃደራትን ንቅዱሳን ብሰይፍ ኣቕተሎም። ንስጋኦም ብእሳት ከቃጽሉ ክብሉ ግን ምንዋጽ ኮይኑ ብዙሕ ኣረማውያን ሞቱ። ንጉስ ድማ ዓቢዱ እንስሳ እርያ ሓሰማ ኮነ። ኣብቲ ጊዜ ኣባ ማቴዎስ ካብ በረኻ ወፂኦም ንንጉስ ሰናክሬም ፈወስዎ። ንሱ ድማ ኣሚኑ ናይ ደቁን ናይቶም 40 ስጋ ብኽብሪ ኣንበረ። ኣብ ዓዱ ኣብ ኣቶር ድማ ናይ ኣደ ብርሃን ማርያም ቤተ መቕደስ ሃነጸ። ብክርስትና ናብራ ነቢሩ ድማ ዓረፈ። ንሱ ምስ ተቐብረ ግን ናይ ከለዳውያን ንጉስ መጺኡ ንኣቶር ወረራ። ንንግስቲ ናይ ቅዱሳን ኣዶ ምስ ህፃን ወዳ ቀተለ። ድሕሪኡ ድማ ንጣዖስ ስገዱ ምስ በለ ናይ ቅዱስ መርምህናም ወተሃደራት መጺኦም ብምስክርነት ተሰየፉ። ቁጽሮም ድማ 170,000 ኮነ። በረከቶም ይሕደረና። ናይ ቅዱስ መርምህናም ናይ ኩሎም ምስኡ ዝተሰየፉን ኣዲኡን ሓፍቱን ኩሎም በረከቶም ይሕደረና ኣሜን። ከምኡውን ቅድስቲ ነሳሒት ብሩክት ኣብ 400 ክፍለ ዘመን ካብ ዝነበራ ኣደናቂ ታሪኽን ካብ ዝተጻሕፈለን ቅዱሳን ኣዴታትና ሓንቲ ነሳሒት እያ። ናታ ገድሊ ዜና ህይወት ዝጸሓፎ ኣባ ያዕቆብ ናይ ኣውሲም ኤጲስቆጶስ እዩ። ንሱ ከምዚ ይብል፣ ሓደ መዓልቲ ኣብ ገዳም እንከለኹ ኣጋምሸት ማዕጾ ናይዚ ገዳም ክንኩሕኩሕ ሰማዕኩ። መን ከም ዝኾነ መታን ክፈልጥን ክኸፍተን ተጸጋዕኹ ይብል እዚ ቅዱስ ኣቦ። ነቲ ማዕጾ ከፊቱ ምስ ተመልከተ ገጹ ዝተሸፈነ ሓደ መነኮስ ርእሱ ኣዘንቢሉ ቆይሙ ጸንሖ። መን ኢኻ? ካበይከ መጺእካ? ክብል ድማ ሓተተ እሞ እቲ መነኮስ ድማ ኣነ ካብ ገዳመ ቅዱስ መቃርስ ዝመጻእኩ መንገደኛ እየ፣ ጋሻ እየ። በዛ ለይቲ ምሳኹም ክሓድር ስጋኡን ደሙን ከዓ ክቕበል እደሊ ኣለኹ በሎም። ኣባ ያዕቆብ ድማ ንድሕነት እቲ ገዳም ክብል መጎናጸፍያኻ እሞ ግለጾ ገጽካ ኣርእየኒ ምስ በሎ እቲ መነኮስ ኣቦዬ ብብዝሓ ሓጢኣተይ ገጸይ ስለ ዝጸለመ ንሓጢኣተይ ኣይትመራመረኒ ክብል መለሰሉ። ኣባ ያዕቆብ ኣየእትወካን ኢሉ ገዲፍዎ ኸደ። ግን ምናልባት ዝጠመዮ ሰብ እንተኾይኑ ፈጣሪየይ ክሓዝነለይ እንድዩ ኢሉ ከፊቱ ኣእተዎ። ኣበው ድራር ክበልዑ ከለዉ እቲ ጋሻ ኣይበልዕን በለም። ንሳቶም ክድቅሱ ከለዉ እቲ ጋሻ መነኮስ ክጽሊ ጀመረ። ካብ ድምፁ ግርማ ዝተለዓለ ድማ እቶም ኩሎም መነኮሳት ሰንቢዶም ተንስኡ። መዝሙረ ዳዊት ክዝምር ከሎ ነጎድጓድ ድምፁ ከም ድምፂ መልኣክ ስለ ዝነበረ ምድሪ ረዓደት። ኣባ ያዕቆብ ድማ ተደነቐ። ከምኡ ሓዲሮም ዕለተ ሰንበት ስለ ዝነበረ ብንግህኡ ቅዳሴ ኣተዉ። ስለ ክብሩ ድማ ኣብ ቅዳሴ ሰዓት መልእኽትታትን ወንጌልን እቲ ጋሻ ኣንበበ። መጽሓፍ ቅዱስ ከንብብ ከሎ መጎናጸፍያኡ ምስ ተገለጸ ግን ካብ ግርማ መልክዑን ካብ ብርሃን ገጹን ዝተለዓለ ክምልከትዎ ኣይከኣሉን። ስጋኡን ደሙን ምስ ተቐበለ በዓለ ኣባ ያዕቆብ በረከቱ መታን ክቕበሉ እንተኸዱ ተሰወሮም። ንሳቶም ድማ ሓዘኑ። ክሳብ ሕጂ ዘንበብኩሞ ዜና ናይ ሓደ ወዲ መነኮስ ታሪኽ ዘይኮነስ ወዲ መሲላ ንርእሳ ሰዊራ ናይ ዝነበረት ናይ ቅድስቲ ነሳሒት ታሪኽ እዩ። በረከታ ሓደረና ኣዴ መዓሪ። እዛ ቅድስቲ ካብ ነገስታት ሮም ንሓደ ጓሉ ወላ እኳ እንተኾነት ስለ ፍቕሪ ጎይታ ኣብ 12 ዓመታ ካብ ቤታ
ካብ ቤተ መንግስቲ ጠፊኣ ናብ በረኻ ኣተወት። ነገር ግን ሰራዊት ናይ ኣቦኣን መነኮሳትን ስለ ዝደልይዋ ወዲ መሲላን ንርእሳ ሰዊራን ኣብ ደብረ ኣባ መቃርስ ነበረት። ሽዑ ድማ ካብ ሓደ ገዳም ናብቲ ካልእ እናተዘዋወረት ኔራ ጸጋ እግዚአብሔር ምስ በዝሓላ ድምፃን መልክዓን ፍሉይ ኮነ። እግዚአብሔር ድማ ኣብ ልዕሊ ቅዱሳኑ ድንቂ ስለ ዝኾነ ቅድስት ነሳሒት በዛ ዕለት ኣብ በረኻ ዓሪፋ መንገደኛታት ኣብኡ ቀበርዋ። በረከታ ይሕደረና አሜን። ለይኩን በረከት ናይ ቅድስት ነሳሒት ኣዴና ይሕደረና። ከምኡ ድማ ሰማዕት ቅዱስ ስምዖን ዝሃገረ ምኑፍ። እዚ ቅዱስ ድማ ካብ ከተማ ምኑፍ ዝተረኸበ ሰማዕት እዩ። ንሱ ድማ ኣብ ናይ እስላም ዘመን ካብ ማእከል መሳፍንቶም ምስ ሓደ ስለ ዝቐንዐት ሃይማኖት ኣብ ዝተኸራኸረ ጊዜ ቅዱስ ስምዖን ረቲዑ ይሕፈሮ። እቲ እስላም ድማ ናብ መሳፍንቱ ሓለቓ ከይዱ እዚ ስምዖን ናይ እስላም ሃይማኖት የቃልል እዩ ኢሉ ወንጀሎ እሞ ስለዚ ድማ እስላም ንቅዱስ ስምዖን ሒዞም ፍሉይ ብዝኾኑ መሳቀይ ከሳቀይዎ ጀመሩ። ኣብ መወዳእታ ድማ ንክሳዱ ብሰይፍ ቆረፅዎ እሞ ናይ ሰማዕትነት ፍጻሜኡ ድማ በዚ ኮነ። ናይ ክብሪ ኣክሊል ድማ ተጎናጸፈ። በረከቱ ይሕደረና አሜን። ከምኡውን ኣባ ገብረ ክርስቶስ መርዓዊ። እዚ ቅዱስ ኣብ ውሽጢ ናይ እመቤትና ቤተ ክርስቲያን ዘላ ዝደረቐት ናይ ወይራ ዘይቲ ገረብ ኣብ ዕለተ በዓላት ክትልምልምን ክትፈርን ድሕሪ እቲ በዓል ድማ መሊሳ ክትደርቕ ብግልፂ ዝረኣዩ ዓብይ ኣቦ እዮም። ኣብ ሃገርና ቅድስ ኢትዮጵያ ብሓሶት ንነብሱ ጳጳስ ገይሩ ዝነበረ ቆሪል ዝበሃል ሓሳዊ ሰብ ብጸሎቶም ብኽፉእ ኣማውታ ከም ዝመውት ገበሩ። እቲ ዝኾነ ከምዚ እዩ። ቆሪል ብሓሶት ንነብሱ ጳጳስ ገይረሞ ገበረ እሞ ናብ ናይ ግብፂ ንጉስ ብዙሕ ወርቅን ገንዘብን ብምልኣኽ ኣብ ሃገር ኢትዮጵያ ናይ ጵጵስና ሽሞት ምእንቲ ክሽወምን ናይ ሽሞት ደብዳቤ ድማ ምእንቲ ክልእኸለይን ንሊቀ ጳጳሳት ኣባ ገብረ ክርስቶስ ኣዘዞ። ኣነ ድማ ዓመት ብዙሕ ወርቅን ክልእኸልካ እየ በሎም። ንጉስ ድማ ንሊቀ ጳጳስ ኣባ ገብረ ክርስቶስ ፀዊዑ ንቆሪል ኣብ ዘለዎ ኣብ ኢትዮጵያ ምእንቲ ክሸሞን ደብዳቤ ክልእኸሉን ኣዘዞ። ኣባ ገብረ ክርስቶስ ድማ ንሱ ናብዚ እንተዘይቀሪቡ እዚ ነገር ክኸውን ኣይክእልን እዩ ኢሎም ንንጉስ መለስሉ። ንጉስ ድማ ከም ዝኣዘዝኩኻ ግበር ብምባል ምስ ኣዘዞም ኣቦና ድማ ከም ፍቃድካ ይኹን ኢሎሞ ወፁ። በቲ ጊዜ ድማ ንኩሎም ኤጲስቆጶሳት ኣኪቦም እቲ ንጉስ ዝኣዘዞም ነጊሮም ካብ ናይ ሓሳዊ ቆሪል ተንኮል ምእንቲ ከድሕኖም ብሓድነት ናብ ጎይታናን ኣምልኽናን ኢየሱስ ክርስቶስ ብምጽላይ ማለዱ። በተን ወርሓት ድማ ቆሪል ተሲኡ ብዙሕ ወርቂ ሒዙ ካብ ሃገርና ኢትዮጵያ ክሃድም ዳህላክ በጽሐሞ ናይ ዳህላክ ንጉስ ድማ ሒዙ ነቲ ወርቅን ገንዘብን ኩሉ ወረሶ። ንዕኡ ድማ ኣሲሩ ናብ ግብፂ ለኣኾ። ናይ ግብፂ ንጉስ ድማ 6 ወርሒ ምስ ኣሰሮ ብሴፍ ቆረጾ። እግዚአብሔር ናይ ሊቀ ጳጳሳት ናይ ቅዱስ ገብረ ክርስቶስ ጸሎት ስለ ዝሰምዐ እዞም ቅዱስ ድማ ንኣቦታትና ንሊቀ ጳጳሳት መበል 66 ኮይኖም ኣብ ናይ ቅዱስ ማርቆስ ወንበር 30 ዓመት ምስ ኣገልገሉ ብሰላም ዓረፉ። ኣምላከ ቅዱሳን ናይ ብርሃን ፍቅሩ ይልኣኸልና፣ ካብ ናይ ፈተውቱ ቅዱሳን ጻድቃን ክብሪ ድማ የሳትፈና አሜን። ታሕሳስ 14 ዝኽበሩ ዓመታዊ ናይ ቅዱሳን በዓላት ድማ ዕለተ ብርሃን ቅዱስ መርምህናምን ሓፍቱን ሳራን 40 ሰማዕታት ናይ ቅዱስ መርምህናም ተኸተልቲ 170,000 ሰማዕታት ናይ ቅዱስ ሰራዊት ቅድስት ነሳሒት ብሩክት ቅዱስ ስምዖን ሰማዕት ቅዱስ አሞኒዮስ ሰማዕት ኣባ ገብረ ክርስቶስ ሊቀ ጳጳሳት። ወርሓዊ በዓላት ድማ ኣቡነ አረጋዊ ዘሚካኤል ኣባ ስምዖን ገዳማዊ ኣባ ቅዱስ ጻድቅ ዮሐንስ ጻድቅ ቅዱስ ፊልጶስ ሐዋርያ ካብ 72 ኣርድእቲ ቅዱስ ኣባ ገብረ ክርስቶስ መርዓዊ ቅዱስ ሙሴ መርዓዊ። በረከቶም ይሕደረና አሜን።
ናይ ዕለት 14 ስንክሳር ድማ ኣብዚ ንቐጽል ከምኡውን ናይ 15 ስንክሳር ታሕሳስ ንጅምር። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ናብ አበው ቅዱሳን ጎርጎርዮስ ዘአርማንያን ንአቡነ ኤዎስጣቴዎስን አባ ቆራይ አቡነ ሉቃስ ዘዓምድን ዓመታዊ በዓል ብሰላም አብጽሐና አሜን። አቡነ ኤዎስጣቴዎስ ረባን እዞም ሐዋርያዊ ጻድቅ ኢትዮጵያዊ ክኾኑ ከለዉ ብዓለም ደረጃ ዝፍለጥ አገልግሎት ዘለዎም አቦ እዮም። ኣብ ማእከላይ ዘመን ናይ ኢትዮጵያ ታሪክ ክንዲ ናይ ኤዎስጣቴዎስን ናይ አቡነ ተክለ ሃይማኖትን ዝኣክል ስሙ ዝጎልሐ ጻድቅ ኣይርከብን። እዞም ጻድቅ ኣብ ከባቢታት 1265 ዓመተ ምህረት ከም ዝተወልዱ ክእመን ከሎ ወለዶም ክርስቶስ ሞዓን ስነ ህይወትን ይበሃሉ። ናይዞም ጻድቅ ናይ መጀመርያ ስም ማዕቀበ እግዚ ንጎይታ ዝተዓቀበ እዩ። ኤዎስጣቴዎስ ዝተባሃሉ ድሓር እዮም። ገና ካብ ቁልዕነቶም መንፈስ እግዚአብሔር ስለዝሓደሮም ነዚ ዓለም ግዲ ኣይነበሮምን። ናብ መምህር ኣትዮም ቅዱሳት መጻሕፍቲ ተማሂሮም ዲቁና ተቐቢሎም ከገልግሉ ጀመሩ። ብዲቁና አገልግሎቶም ድማ ስሉጥ ፈጣን ብምዃኖም ናይቲ ዘመን አበው ዳግማዊ እስጢፋኖስ እናበሉ ይጽውዕዎም ነበሩ። ድሕሪኡ ካብ ንእስነቶም ዕድሚኦም ንምናኔ መሪጾም ጾምን ጸሎትን ምስ ስግደት ኣዘውተሩ። ከምዚ ብዝበለ ህይወት እንከለው ሓደ መዓልቲ ንስም ኣጸዋውዕኡ ጎይትነት ይኹነሞ ጎይታናን ኣምላኽና መድሓኒናን ኢየሱስ ክርስቶስ ናብ አቡነ ኤዎስጣቴዎስ መጸ። ኣብ ዝባነ ኪሩብ ብግርማኡ ምስ ረኣይዎ ሰንበዱ። ጎይታ ግን ፈታውየ ኤዎስጣቴዎስ ገና ካብ ማህፀን ኣዲኻ መሪጸካ እየ፣ ካብ ኢትዮጵያ ክሳብ ኣርማንያ ሓዋርያ መታን ክትከውን ሸይሞካ ኣለኹ። ዘኪያከ ሰምዓ ንዓኻ ዝሰምዐ ንዓይ ሰምዐ፣ ንዓኻ እምቢ ዝበለ ንዓይ እምቢ በለ ኢልዎም ባሪኽዎም ዓረገ። እዞም ጻድቅ ንፈጣሪኦም ስለ እቲ ህያብ እናመስገኑ ቅሽና ተቐቢሎም ስብከት ጀመሩ። ስም ኣጸዋውዖኦም ቀልጢፉ ኣብታ ሃገር ተሰምዐሞ። ኣብ ኩሉ ቦታ እናዘሩ ንዘይኣምኑ ኣእሚኖም እናኣጥመቑ፣ ንዝኣምኑ ብስርዓተ ቤተ ክርስቲያን እናኣጽንዑ፣ ህይወት ናይ ገዳም እናኣስፋሕፍሑ ነበሩ። ሕጂ ኣብ ውሽጢ ኤርትራ ዝርከብን ንሶም ዝመሰረትዎ ገዳም ወሲኽካ ንገዳማዊ ህይወት ምስፍሕፋሕ ኣስተዋጽኦ ገበሩ። ኣብ ገዳሞም ድማ ንኣባ ኣብሳዲ ወሲኽካ ንብዙሓት ኣርድእቲ ምሂሮም ኣፍርዮም እዮም። አቡነ ኤዎስጣቴዎስ ብፍሉይ ዝፍለጡ ቀዳሚት ሰንበት ከይትነዓቕ ክትክበር ብዝገበርዎ ጻዕሪ እዩ። ከምኡ ድማ ኮይኑሎም እዩ። ብዘይካ ኣብዚ ቁሩብ ግዜ ካብ ንሪኦ ናይ ድፍረት ስራሕ ኣብ ሃገርና ክልቲአን ሰናብቲ ክቡራት እየን። አቡነ ኤዎስጣቴዎስ 2 ግዜ ናብ ኢየሩሳሌም ብእግሮም ተጓዓዙ። ምኻዶም ግን ንምስላም ጥራይ ኣይኮነን፣ እንታይ ደኣ ዘርኢ ወንጌል እናዘርኡ ነቲ ፍረ እናለቐሙ እምበር ኣቦና ኣብ ዝኾነ ግዜ ሃዋርያዊ ኣገልግሎቶም ሸለል ኣይብሉን ነበሩ። ኣብ መጨረሻ ህይወቶም ኣብ ገዳሞም ንወዲ መዝሙሮም ንኣቡነ ኣብሳዲ ሸይሞም ንሓድሽ ጉዕዞ ተንስእሞ ንፍርቂ ደቆም ኣብ ገዳሞም ገዲፎም ነቶም ፍርቆም ድማ ኣኸቲሎም ጉዕዞ ናብ ኣርማንያ ተገብረ። ኣብ መጀመርያ ድማ ኣብ ባሕረ ኢያሪኮ ምስ በጽሑ ዝሳገርሉ መርከብ ተሰኣኑ እሞ ኣደናቂ ኣቦ ስለ ዝኾኑ ግን ብእምነት ንዓጽፎም ንኹታኦም ኣውፂኦም ኣብ ልዕሊ እቲ ባሕሪ ደርበይዎ ኣንጸፍዎ። ኣብ ልዕሊኡ ድማ ብትእምርተ መስቀል ኣማዕቲቦም ተቐመጥሉ። ደቂ መዛሙርቶም ድማ ኣብ ልዕሊ እቲ ባሕሪ ኣብ ዝተነጽፈ ኩታ ከቢቦም ተቐመጡ። ካብ ሰማይ ድማ ጎይታ ወሪዱ ኣብ ማእከሎም ቆመ። ቅዱስ ሚካኤል ብየማን ቅዱስ ገብርኤል ድማ ብጸጋም ቆሙ። እዞም ጻድቅ ድማ ንደቆም ክምህርዎም ክትርጉምሎም ጀመሩ። ኣብ ማእከል ግን ሓደ ኣብ ቅኔ ቤት የማነ ብርሃን ይብልዎ ብምጥርጣሩ ንሱ ዝተቐመጠላ ጥራይ ተቐዲዳ ሰጠመ። ድሓር ግን እዞም ጻድቅ ተመሊሶም ኣውፂኦም ካብ ሞት ኣተንስእዎ። በዚ ምኽንያት ድማ ዝኣደወ ባህረ ንማዕበል ዝተሳገረ ይበሃሉ። አቡነ ኤዎስጣቴዎስ ኣብ ኣርማንያ
نزمنا سبيخم نيوة قدام نهي أسفح فيهم بزح تأمرا سريحهم كابزو ولدو أب 8 عامتهم أب 1345 عامة مرات عرفوا ببزح زماري دما أب مقدس ممهركم أب مقدسة مرمهنام تقبروا أب إثيوبيان إيرتران جبسن أرمانيان دما يخبروا لومي نزم صادق لدتميو بركة محضرنا أبونا يوساتي وسابونا أمين كمون أبا قراي إذن إجرن زي بلوم ظلمونو زنبرو نصدقهم منم كيف لتم زنبرو أبا قراي صادق مخانم مسعارفو يوسف هلتم قدامم أبوشت تجراي تنبين يركب أزم قدوس أب زمانة منجستي أتي لبنى دنجل أب تجراي تنبين أو رجع عدي رئيسوت ناي عبيتي سبات هاجر أب زبهال بوتا أصابعتي إيدن إجرن زي بلوم أبا قراي ونبر أب تمثل أب لعلي أمني تقميت تجلسوا حدا نايت أكباب السب بمنجدي كحالف كلو أبا قراي أب لعلي أمني تقميت صلوت كجبرو رأيهم مو بتي كنتا تجرمو نابهم صقع إلو سممون زمصلو عدن حاتتهم نسم دما سمي أبا قراي يبهال عادقن يبلين بلوه نسو دما بجاخم ناب مندر أمو نخيد بيت صلوت كنسر حالكم أو تقمطوا بلم أبا قرايقن معرفتي إزيايا كابزا سفرة أي تنسئن بلوه أبا قراي دما أبو تقمطهم انكالو زنقهم بخل تسمع مو سبات مسيهم أبزريا أتي استقمت اللو أمني جوجو صرحلهم دحرزي دما دقي اتي كبابي ببترا مقبي بمقبي كرد أوم عجاقيرهم ننب بعتهم كدو أما جمرتا تراز بصحو سب دحري حدا ساعات مقبي حيزو انت تملسا ني أبا قراي جوجو ببرهان تولعو رخبو نبتا جوجو مستتقع دما اتي نبلبال الناس اللوة اتي نبلبال الناس اللمة مغراب كلو نسد ما بسم بادي ناب منقد تماليسو نتم نايتي أكباب سبات مس نقرم كلهم تأكيبهم مصو دقيت كباب دما نكهنات حيزهم بزح ناي مهللا صلاتن اغزيوتاتن مسابصحو እግዚአብሔር ናብታ ጎጆ ከአቱ ምስ ፈቀደሎም አተው ነገር ግን ናባ ቆራይ በህይወት አይረኸብዎምን ንዓስከረኖም ብርሃን ከቢብዎ ኣብ ጥቃእቲ ዓስከረን ድማ ናይ ኣባ ቆራይ ዓስከረን ኣብዛ ውሽጢ ጎጆ ክትቀብርዎ ናብ ካልእ ቦታ ወይ ድማ ናብ ቤተክርስትያን ወሲድና ክንቀብሮ ኢና ኢልኩም ከይተሓስቡ ነዚ ነገር ብድፍረት እንተፈጺምኩም ኣብ ልዕሊ እዛ ዓዲ ካብ እግዚአብሔር ቁጣዓ ከተምጽኡ ኢኹም ዝብል ትእዛዝ ኣብ ብራና ተጻሒፉ ተረኽበ በቲ ትእዛዝ መሰረት ድማ ደቂ ዓዲ ሃገሩ ኣሃሩ ተኣኪቦም ንኣባ ቆራይ ታሕሳስ 15 ኣብኡ ቀበርዎም ድሕሪ ቁሩብ ዘመናት ሰብኣይን ሰበይትን ዝኾኑ ሰባት ሙቃም ኮነ ምኻድ ዘይክእል ንድዊ ወዶም ሒዞም ናብ ጸበል እንዳኸዱ ስለ ዝመሰዮም ኣብቲ ኣከባቢ መሕደሪ ደልዮም ናይ ኣባ ቆራይ ጎጆ ክፉት ኮይኑ ተረኣዮም እሞ ንወዶም ሒዞም ከይዶም ኣተው እቲ ድዊ ወዶም ኣብ ልዕሊ ናይ ኣባ ቆራይ መቃብር ምስ ኣደቀስዎ ከምቲ ናይ ኤልሳዕ ኣዕጽምቲ ምስ ተንከፎ ከምቲ ቀልጢፉ ዝተንስአ ምውት እዚ ድዊ ቆልዓ ድማ ኣብ ናይ ኣባ ቆራይ መቃብር ምስ ዓረፈ ሽዑ ንሽዑ ኣፈፍ ኢሉ ብምትንሳእ ከም ብተይ ክዘልል ጀመረ ወለዱ ድማ ዕልልታኦም ክድርጉሕዎ ምስ ወግሐ ከዓ ናይቶም ዕልልታኦም ድማ ደርጉሕዎ ምስ ወግሐ ከዓ ናብቶም ደቂ ዓዲ ከይዶም ነቲ ዝተገብረሎም ተኣምር ተዛረቡ ካብታ ግዜ ጀሚሩ በዓል ናይ ኣባ ቆራይ ኣብቲ ኣከባብን ኣብ ጎረባብቲ ቦታታትን ክኽበር ጀመረ በዓል ዕረፍቶም ድማ ታሕሳስ 15 ኮነ ኣባ ቆራይ ርእሶም ንእግዚአብሔር ፈልዮም ከም ቅዱስ ኣልዓዛር ነዛ ዓለም ውዱቕ መሲሎም ናብ ዓብይ ክብሪ ዝበቕዑ ጻድቕ ኣቦ እዮም ሎሚ እውን ንልብሶምን ንኣካሎምን ጥራይ እናረኣና እንንዕቆም ሰባት ከዓ
يغريتحت قاريتحت نيرة لما أون نلبسمون نأكلمون تراي النار أنا أننا قام سبات كما أبا قراي زبلو قدسان كخانو يخولو يوم أمو بزيكا أتلعو الإكزابير ولا حدا زفلت يلن ني أبا قراي رديت برختم يحدر بصلاتهم يمحرنا كاب نسب من عاقن مفراد دما يسورنا أمين بركة أبا أبونا قراي مسكولاتنا يكون أمين كم أون أبونا غورغوريوس أرمانيا ني أرمانيا لك باباسات أبونا غورغوريوس أب زمن نغوس درتادس سماعت الناس استقبلوا عبي أبويهم نغوس عطان كعرك نبيت تاوتو مساعتوا نعبنا غورغوريوس طويعو نعمالختي عطان أعرقو بلم نسم دما نتزازو أي فصمن مسبلو بطعم صنوع بزخنه بستفላለየ ስቃያት አሰቃዮም ንጉስ ብዙሕ ምሳስ ሰቃዮም ዓሚቑ ጉድጓድ አኹዒቱ ኣብኡ ደርበዮም አቡና ድማ ኣብቲ ዓሚቕ ጉድጓድ ተደርብዮም ን15 ዓመታት ነበሩ ስለምግቦም ድማ እግዚአብሔር ንሓንቲ ኣደ ኣዘዘሎም እሞ ኣብ ጥቓ ኣዳራሽ እቲ ንጉስ እትነብር እዛ ኣደ ብእግዚአብሔር ተኣዚዛ እንጀራ እናሰንከተት ናብቲ ጉድጓድ ትድርየሎም ነበረት ብዘይ ከዓ ንኣቦና ብህይወት መንባሮም ዝፈልጥ ሰብ ድማ ኣይነበረን ከምዚ እናገበረት ድማ 15 ዓመት ነበረት ንጉስ ድርጣደስ ድማ ንቅድስቲ አርሴማ ክምርዖ ደልዩ ፈጺማ እምቢ ምስ በለቶ ድማ በኣ ምኽንያት ንብዙሓት ደናግል ኣንስቲ ቀተለ ሰይጣን ኣብ ልቡ ዝሓደሮ እዚ ንጉስ ድርጣደስ ነተን ደናግልን ንቅድስቲ አርሴማን ብብዙሕ ሰቃይ ምስ ቀተለን ንስጋአን ናብ ጎቦ ደርበዮ ነገር ግን ወላ ሓንቲ ከይኮነ በሓለዋ ጎይታናን ኣምለኽናን ኢየሱስ ክርስቶስ ነበረ ውህበት ናይ ቅድስቲ አርሴማ እናሓሰበ ስለ ዘቕተላ ዝተጣዓሰ ኮነ ወገናቱ ድማ ካብ ሓዘንካ መታን ከተዕርፍ ናብ ጫካ ከድና ኣራዊት ንህደን በልዎ እሞ ንጉስ ድማ ኣብ ፈረሱ ተቐሚጡ ናብ ጫካ ወፀ ነገር ግን ሰይጣን ስለ ዝተዋሃዶ ኣብ ልዕሊ በዓል ቅድስቲ አርሴማን ኣቡነ ጎርጎርዮስን ብዝሰርሖ ግፍዒ እግዚአብሔር ናይ ተፈጥሮ መልክዑ ቀይሩ ከም ሓሰማ ገበሮ ንጉስ ድርጣድስ ካብ ናብ ሓሰማታት ድሕሪ ምቕያሩ ንዝረኸቦ ኩሉ ዝናኸስ ኮነ ኣብ ልዕሊ እቶም ኣብ ቤተ መንግስቱ ዘለው ሰባት ድውን ሰይጣን ምስ ሓደሮም ዓብይ ጭንቂ ኾነ ሓፍቲ ናይቲ ንጉስ ድማ ለይቲ ንኣቡነ ጎርጎርዮስ ካብ ጉድጓድ እንተዘይ ኣውፅእኩምዎ ኣይትድሕኑን ዝብል ራእይ ረኣየት እሞ ንወገናታ ነገረቶም ዝሞተ መሲልዎም ስለ ዝነበረ እዚ ምስ ሰምዑ ብጣዕሚ ሰንቢዶም ከይዶም ንቅዱስ ጎርጎርዮስ 15 ዓመት ተደርብይዎ ካብ ዝነበረ ውሽጢ ጉድጓድ ብገመድ ጎቲቶም ኣውፅኦም ኣኽቢሮም ወሰድዎ ንሱ ድማ ናይተን ደናግል ስጋ ናበይ ከም ዘብፅሕዎ ምስ ሓተተ ኣብ ጎቦ ከም ዘሎ ነገርዎ ከይዱ ምስ ረኣዮ ድማ ወላ ሓንቲ ከይተንከፎ ብድሓን ረኸቦ ኣልዒሉ ድማ ኣብ ዝፀበቐ ቦታታት ኣንበሮ ነቶም ሰይጣን ዝሓደሮም ናይቲ ቤተ መንግስቲ ሰባት ድማ ፈወሶም ስለ እቲ ንጉስ ናብ ኣራዊት ምልዋጥ ምስ ነገርዎ መታን ክፍውሶ ለመንዎ ኣቡነ ጎርጎርዮስ ድማ ናብ ንጉስ ከይዶም ብሓሰማኡ እንከሎ እንተፈወስኩኻን እንተኣድሓንኩኻን ካብ ክፉእ ስራሕካ ትምለስ ኢኻ በቲ ሓቀኛ ኣምላኽ ብኢየሱስ ክርስቶስ ዶ ተኣምን ኢኻ በልዎ እቲ ሓሰማ ዝነበረ ንጉስ ድማ እወ በሎም ጸሎት ገይሮም ድማ ፈወስዎ ኣእምሩኡን ናይ ቅድም መልክዑን ድማ ተመለሰሉ ነገር ግን ኣቡነ ጎርጎርዮስ ንጉስ ደጊሙ መታን ከይዕበ ብማለት ኣብ እግሩ ጽፍሪ ናይ ሓሰማ ኣትረፍሉ ነቶም ኩሎም ናይቲ ቤተ መንግስቲ ሰባት ፈዊሱ ንሸሞንተ መዓልቲ ክጾሙ ኣዘዞም እሞ ሃይማኖት ኣስተምሂሩ ስርዓት ሰርዓሎም ንሱ እውን ክህነት ስለ ዘይነበሮ ናብ ንጉስ ናይ ሮሜ ናብ ኣኖሬዎስ ናብ ሊቀ ጳጳሳትን መልእኽቲ ለኣኹ እሞ ጳጳስ ይለኣኹልኩም በሎም ናይ ሮም ሊቀ ጳጳሳት ድማ ንጎርጎርዮስ ሸይሙ ለኣኸሎም ንጉስ ኣኖሬዎስ ድማ በዚ ተደሰተ ጎርጎርዮስ ተሸይሙ ድሕሪ ምጽንሑ ንኹሎም ኣጥመቆም ኣርማንያ ድማ
بناي قدوس غورغوروس تمرتي بخرستنا التفلت هاجر كونت نسون بسم أمي بيتنا بيت كريستيان صريح لهم بصبغ من قدي أقلقلوهم تحساس 15 بسلام عرفة بركتهم مسكرم 10 شعات دما كاب قدقاد زوص علو علاتيو رديت بركتهم يحضرنا بصلاتهم يمحرنا امين كمون ابونا لوقاس زعامد هاجرو فارس كخون كلو اب لعلي مئتي ጭፍራ ናይ ንጉስ መኮንን ኮይኑ ተሸይሙ ነበረ ድሓር ድማ ንሽመቱ ገዲፉ ናብ ገዳም ኣትዩ መነኮሰ ኣብ ውሽጢ ምብራቅ ካብ ዘለው ገዳም ኣብ ሓንቲ ኣትዩ ብዙሕ ዘመን ክጋደል ጀመረ ልብሱ ድማ ናይ ሓፂን ልብሲ ብምግባር ክሳብ 6 መዓልቲ ዝፀውም ኮነ ድሕሪ እዚ ድማ ኣብ ልዕሊ ዓንዲ ደይቡ ኣብኡ 3 ዓመት ንጸሎት ቆመ ዝተኣዘዘ መልአኽ ድማ መጺኡ ካብቲ ዓንዲ ክወርድ ነጊርዎ ብብርሃን መስቀል እናመርሐ ወሲዱ ኣብ ሓደ ገዳም ኣብጽሖ ኣብኡ ድማ ብዙሕ ተኣምራት እናገበረ ነበረ ድሕሪ እዚ ድማ ኣቡነ ሉቃስ ኣርምሞ ሓዘ ከቶ ከይዛረብ ድማ ኣብ ውሽጢ ኣፉ እምኒ ነኺሱ ሓዘ ሕጂ እውን እቲ መልአክ ናብ ጫፍ ቆስጥንጥንያ ቦታ ሒዝዎ እናመርሐ ወሰዶ ኣብኡ ድማ ኣብ ሓንቲ ዓንዲ ተሰቂሉ ዓቢ ተጋድሎ እናተጋደለ ኣብ ልዕሊኣ 45 ዓመት ነበረ ኣብኡ ድማ ኣደናቂ ተኣምራት እናገበረ ንብዙሓት ብምፍዋስን ወንጌል ብምስትምሃርን ብዙሕ ደኸመ ታሕሳስ 15 ምስ ዓረፈ ሊቀ ጳጳሳትን ካህናትን መጺኦም ብኽብሪ ናብ ከተማ ቆስጥንጥንያ ወሰድዎ በዚ ግዜ ድማ ኣብ ልዕሊ ድውያን ዓቢ ፈውሲ ኮነ ናይ ኣባ ሉቃስ ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን ኣምላከ ቅዱሳን ስለ ኣቦታትና ክብል ምሕረቱ ይብጽሐና ኣሜን ብምሕረቱ ይብጽሐና ካብ በረከቶም ድማ የሳትፈና ኣሜን ታሕሳስ 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጎርጎርዮስ ሊቅ ዘአርማንያ አቡነ ኤዎስጣቴዎስ ረባን ቅዱስ ሉቃስ ዘዓምድ አባ ይምላህ ወርሓዊ በዓላት ድማ ቅዱስ ኤፍሬም ሶርያዊ አፈ በረከት ቅድስት እምባ መሪና ቅድስት ክርስቲና ቅዱስ ሚናስ ሰማዕት ቅዱስ ቂርቆስ ሰማዕት ብጽዕት ኢየሉጣ ሰማዕት አዴና አሜን በረከቶም ይሕደረና ናይ ኩሎም ቅዱሳን ጻድቃናት በረከቶም ይሕደረና እግዚአብሔር አምላክ ካብ ጸሎቶም ይኽፈለና ካብ ተጋድሎም ይኽፈለና አሜን ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን ካብ ፍቅር ቅዱሳን ኣይፍለና ዝወደቀ ዝነጠበ ቃል ኮነ ዜማ ዝተጋገኽዎ ዘውደቅዎ ድማ ኩሉ በአፈ ቅዱሳን ትጓል መላእክት ይተአረመለይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ زلل ألسنا هابن يوم هديك لنا أبسنا وجاينا كمان هناني نهديك لذا أبسرنا إتابع أن أجزاء استمنتت الله تنن وبالهن كل أكوي اسم زي أكيد تمنجس هايلو سبات العالم عنهم آمين بسلامة قدس جبريل ملاك أوجزت يا مريم سلام لتي دينجر بهلناتي ودينجر بسجاتي إمك زاور تبعو سلام لتي بروك تانت مانت صبرك فرقر سكي تفاسي فسيت أو مريم ملتا وداسي ملتا موغوس ملتا كله إجزاور مسلك سعالو وصلي مرتا وانتي أنا مرتا كل عالم مرتا مدراقاتي تابع فكر ولتي يسوس كريستوس كما يسر لنا هاتعوينة تمايتنا مكتماهاتنا مكرانكي سواد لإجزاور ولولالة دينجل ولا مسكالو كبور آمين آمين ليكن